سلام زخبركم تخاتاتلتي مدبات سبورت سمناو فتصامتات سبورت وشت هاجرن وصان حيزلكم قريب لخو كسا فتصامه مدبنا مسانا ختصنحو بخبر زعدمكم امير علي سناي مكتتال كاب ورحنا حاسه جميرو كاير تصنح كرمتاو السلطنان وردرن بايتا تينس قلعن من اسياتن محبر بايتا تينس اسمرا تمال السنبت بوقعي تزازيموم مدب كرمتاو السلطنة بايتا تينس دروخي تسفو مصاي قلعنا من اسيات دقنا بزبل تيما اميرا بيت غرغش بقبز بلا معرك تزازيمو اذن اساس 3 ورح كاي زقني كرمتاو السلطنة وددرات بايتا تينس عام 2025 እዚ ስልጣና ካብ ናይ ዝሓለፈ ዓመት ዝነበረ ውድድራት ብዝተፈለየ ብዝሒ ተሳተፍቲ ከም ዝተረኸበ ፕሬዝደንት ማሕበር ቴኒስ ኣስመራ ኣቶ ኣታክልቲ ገብሩ ጠቂሱ ቀፂሉ ኣብ ናይ ትሕቲ 10 ዓመት ህፃናት ሎም ዘመን ብዝተፈለየ ኣገባብ ዝተሰርዐ ስልጣና ውድድራት እውን ተኻይዱ እዩ እዚ ስልጣና ከም ልሙድ ቤት ትምህርቲ ምስተዓፀወ ደቅና ቆልዑ መንእስያት ክረምታዊ ዕረፍቶም ሃናፂ ኣብ ዘይኮነ ቦታታት ንጥፈታትን ግዜኦም ካብ ምሕላፍ ክንዮቲ ኣካዳሚያዊ ትምህርቶም ናይ ባይታ ቴኒስ ስልጣናታት ብምስራዕ ኣካላውን ስነ ምግባራውን ወፍርታት ብምክያድ ኣብ መጻኢ ህይወቶም ኣፍረይቲ ዜጋ ንክኾኑ ዓብይ ባብ ዝኸፍት ቀሊል ግምት ዘይወሃቦ ዓመታዊ መደብ ማሕበር ቴኒስ ኣስመራ እዩ ማሕበር ቴኒስ ኣስመራ ወርትክ ዓቕሙ ብዝፈቐዶ መጠን ደቅና ቆልዑ መንእስያት ብኩሉ እንትናዊ መድያት ብሉጻት ኮይኖም ስም ርእሶምን ስድራቤቶምን ሃገሮምን ብኣወታ ዘጸውዑ ክኾኑ ቀሊል ወፍርታት ኣብ ምግባር ዝተጸመደ እዩ ነዚ ራእይ ብኣድማዕነት ውፅኢትን ብዝኾነ መንገዲ ቅጽል ተራ ኩለን መሻርክቲ ኣካላት ምፍላይ ድማ ተራ ወለዲ ክሕል ከም ዝግባእ ድማ ይሕበር ሎም ዘመን ኣብ ዝተገበረ ናይ ስልጣናታት ውድድራት ለውጥታት ንምግላጽ ካብ ናይ ዝሓለፈ ዓመታት ዝነበረ ናይ ትሕቲ 10 ዓመት ህፃናት ሎም ዘመን ብዝተፈለየ ብ4 ናይ ኣሰላለፋ ጉጅለ ማለት ቀይሕ ኩዕሶ 1 ቀይሕ ኩዕሶ 2 ቀጠላ ኩዕሶ ኣራንሸን ኩዕሶ ብምስራዕ ከም ዝሰልጠኑን ዝወዳደሩን ተገይሩ እዩ እዚ ኣገባብ ንህፃናት ደቅና ኣብ ናይ ምድላው ክእለት ባይታ ቴኒስ ኣዝዩ ውፅኢታዊ ምዃኑ ከዓ ይግምገም ኣብዚ ክለ ዕድመ ዝነበረ ብዝሒ ተሳተፍቲ ብመንጽር ካልኦት ክለ ዕድመ ክረአ ከሎ ከዓ እቲ ዝበዝሐ ቁጽሪ ዝሓቆፈ ክለ ዕድመ ነይሩ بتماساسالي أمناي كل عدمة 14 زنبر سوتافي زنار إينيرو أمناي كل عدمة 10 شموتن كره لجنا لهم زمن واحد كم زنورو ينتصر بتقل الله أب كل عدمة ناي كل تيجي صوت آخر أخلو دما 95 تتصوتيك ساتف خلو شمونت 290 وردرات ما تخيلو باركز خبركم تخاتلتنا سفحت حستو أب زمتك أدم أبلس سبورت تخاتلو أب تحت صلال هجراوي بنك دم إيرتران محبر ولا انتماء لجس دمن نراب عجز يستخيده وردرات كعس جريت كلات من قستن منسترتاتن تمال السنبت أب ستاديوم أسمرا تزازيموم ولدر كعس جريت كلات من قستن منسترتاتن كاد زورح تمال السنبت بوقعي مجارو جوعاتيو أب تحت صلال هجراوي بنك دم إيرتران محبر ولا انتماء لجس دم إيرتران نخلته ورح يستخيده ولدر 10 جانتات زتساتفو أب 4 مدب كوين كايدو زقنيت لعلوت حلفت تكالات من قستن فدرشن أب زترخبلو بوقع احتمال السنبت تزازيمو أبتي ناي مزازم السنة سرعات زود در بدليتن سمعتن ناي مقبار توقسو بزلوم قدسات من السياز تبقسو خوينو زخونة دقفن حاجزن زي تقبرلو أقلبو زي رخبة جنكا أبكال إجزاء بعبيت جانتات زكاد ودر كعسا قريز ناي زوما مأكل زي سنفو الدر يدحر مبالو علام أودما من سياد سرعتنياتات تكالات منقستي قبل لكسيدم زلوم مردعتا نمعزات رنافن ودابين بمقبار لكسيدم نمحيال سبورت هاجرنا من سياد النعبي الناس فحيا كم زغيد نمقبار تساتفتي جانتات أبقى تسألي كم زبازحان أخول باجت مزرك زركب أدمعي حيال ودر بمكات كلن تكالات منقستي كم بساتفو نمقبار باجتن دقف زملكتهم أكلات كم زحتتن حلف لكسيدم أتو محاري أبراهام حبيرو أبتعلت استاديوم أسمرا كلتا صوتات يو أكايدو فلما نميراز أتوا جانتات من درجة صوتا منستر تمرتي أنتر أسبيكو ينجت إيمان أبتزحيل مسيلو زقربت صوتا أسبيكو بمنقد أبكي عنهم أشبر أبيلا شطور خبان عرفت حد بادو مرحة وتيا دحر عرفت هاقفاتا يعرى مسيلا زقربت منستر تمرتي منقد أبيل يوهانس أبيلا أما بل 7 شمون تندق تم عرى شطور خبت بدحر زيز تمزقب شطو سلازي نبرا جانتات بغتانا فتوم كل عيان أمرحن جانتا منستر تمرتي أبل علي أسبيكو شعات بشد شبزخون وتي تعاويتا وتيا نيزو الدر سالساي درجة كوينا دما زازيما كتسيلم بدا قفتن ما نميراز أتوا جانتات بعد ما أنت عارف فنك الجراج إيان أبتي مساتك مستر قالوا صوتا فنك الجراج بمنقدي فينوس تخست أبيلا عدل كتابة خن إنكلا بعد ما خاب منقدي فينهم ساي أبيلا تتكسفتنا أكيدا إذن كانت تنقص تحوس صوتا يكيدا بمن بارن نعرفت بادو بادين وتين دحر عرفتي بعد ما كاب خوب أتك هاني بالمراني أب مبل 5 شتور خبت حاجوس أستمع غير خي ودت دم كانت بعد ما بنات تقلع عزمة أتكعصو في الساي قويتهم ناب جزال لاتو أم بال 5 كتن دقيق بمزجابو نقانتا فنك الجراج كتم معرري أفكار الله
بدحرز ዝተመዝገበ ሽቶ ስለ ዘይነበረ ምድብ ጾታ ብናይ ማዕረ ውጽኢት ሓደ ብሓደ ተዛዚሙ እዘን ጋንታት ብቐጥታ ንፍጹም ቅላዕ ስለ ዘምርሓ ጋንታ ፈንቅል ጋራጅ ድማ 4-3 ዝኾነ ውጽኢት ብምዕዋት ጎብለል ናይ ዝውድር ኮይናት ዛዚማ ሓላው ውልዳት ኣሰፋው ተኽስተ ካብ ጋንታ ፈንቅል ጋራጅ ብሉጽ ናይ ዝውድር ተባሂሉ ክሽለም እንከሎ ሃኒባል መድሃኔ ድማ ብ8 ሽቶታት ብሉጽ ኣመዝጋቢ ተባሂሉ ተሸሊሙ ብጋንታ ዝወሃብ ናይ ጠባይ ድማ ሚኒስትር ጉዳያት ወጻኢ ተሸላሚት ዋንጫ ኮይና ክቡራት ተዓዘብቲ ኣብ መወዳእታ ምስ ኣካየትን ዕውታት ጋንታን ዝገበርናይ ሓፂር ዕራላሎ ናብኡ ኸብለኩም ሽመይ ዳዊት ተክለ በሃል እዚ ናይ መጨረሻ ሎሚ ተጻወትናዮ ጸወታ መቸም ምስተዓድ ብጽሓትና ጋንታ ኣዝዩ በዳህ ክኸውን ተጸቢና ነርና ይኹን ግን ንሕና እቶም ናታቶም ተጻወቲ ኣቐዲሞም ኣበየናዩ ሚዛን ዓቕሞም ፈሊጥና ስለ ዝኣተና ብዘለውና ተኸላኸልቲ ሓያላትን ብዘለውና ናይ ማእኸል ተጻወትን ነቲ ጉዳይ ናብ ረብሓና ክነውዕሎ ንኽእለሉ መገዲ ተጠቒምና ነዚ ጸወታ ክንብድሆ ኽኢልና ኣብ መጨረሻ ድማኒ ብሪጎል በጽሕና ነዚ ጸወታ ከዓ ምኩራት ናይ ፔናልቲ ሃረምቲ ስለ ዘለውና ብዓብኡ ከዓ ኣብ ጎልኪፐር ናህና ኣዝዩ ኣብ ኮሚታት ኣዝዩ በሊሕ ስለ ዝኾነ ነዚ መዝሚዝና ከዓ ንተዓወት ክነመዝግቦ ኽኢልና ኣይ ብዙሕ ፀቂጥና ኣይሰርሐናሉን ንሕና ከም ሓቂ ክዛረብ እንዳሕር ደኣ ኮይነ ግን እቶም ደለውና ምኩራት ተጻውቲ ኣዝዮም ኣብ ሕሉፍ ህይወቶም ኣዝዮም ምኩራት ስለ ዝነበሩ ኣብ ጸወታውን ሓያላት ተጻውቲ ስለ ዝኾኑ ዓቕሚ ናይ ፔናልቲ ዘለዎም ተጻውቲና ሒዝና ኣቲና ስለዚ ካብ ትሬኒንግ ደምፃና ኣይኮነን ፔናልቲ እቶም ተጻውትና ኣዝዮም በላሕቲ ስለ ዝነበሩ ጥራይ እወ ሃጓፋት ኣለዎ እንዲ ሃጓፋት ናህና ብፋይናንሳዊ ፀገማት ነይሩዎ ኣባና ማለት እዩ እቶም ተጻውቲ ልክዕኡ እቲ ጋንታ ብመጠናዊ ዝኾነ ንእሽቶ ድጋፍ ገብር እዩ ግን ምስቲ ንሕና ንሓስቦ ኣዛሚትካ ክረአ ከሎ ኣብ ናይ ስራሕ ሰዓታት ስለ ንፃወት ስራሕካ ኣዝዩ በድሃ ስለ ዝኾነ እቲ ትካል ጋራጅ ስለ ዝኾነ ናህና ኣብኡታት ቁሩብ ፀገማት ነይርናዩ ብዝኾነ ግን እቶም ተፃወትና ናይ ማልያ ተፃወቲ ስለዝኾኑ ነዚ ፀወታ እዚ በዲሆም እዮም ኣብዚ ደረጃ ዝበፅሑ መጨረሻ ክብሎ ደሊ እንታይ ይመስለካ እቲ ዘለናዮ ሃዋሁ ናይታ ጋንታ ኣዝዩ ፅቡቕ ስለ ዘሎ ብዓፊዩ ብሓፈሽኡ እቲ ባንክ ደም ዘዳልዎ ደሎ ፀወታ ክቕፅል ንሕና ንሳልሳይ ግዜ ተሳተፍናዮ ስለ ዘለና እቲ ባንክ ደም ክቕፅል እንደልዮ ኣለና ብሓፊ እንደገና ድማ እንታ ንሕና ተኣልየና ጋንታ ከዓኒ ነዚ ጉዳይ እዚ ሪኣ ኣቓልቦ ክትገብረልና በዚ ክምሕፀና ደላኣነ መይ ኣሰፋው ተኸስተ ኣሴ በሃል ተጻዋታይ ጋንታ ጋራጅ ፈንቅል ማለት እዩ ኣብቲ ናይ ዝውድድር ጸወታ ናይ ዋንጫ ከም ምዃኑ መጠን ዝተሓላለወ ጸወታ ኣሲርካ ዝሰር ጸወታ ኣብ ማእከል ዝተሓፀረ ጸወታ እዩ ነይሩ ንዓና ከዓ ስለ ደዋፃና ኣብ ሪጎለ ድሓን ዝኾነ መሕለፊ ሒዝና ስለ ዝመፃና ድሓን ዝኾነ ሪጎለ ክንደይ ውድድራት ስለ ዝሓለፍና ናብኡ ክንከይድ ክንፀቅጥ ወይ ድማ ግዜ ሓሊና ክንፃወት ወሲና መወዳእቱ ከዓ ተዓዊትና ኣሉ ብዓወትና ተዛዚሙ ማለት ብሪጎለ በቃ ዘለና ዓቕሚ ሰብ ውሕድ ስለ ዝኾነ ከም ትካል ብዝሕና 120 ኢና ዓበይቲ ሰብኡት ኣለዋ ኣንስቲ ኣለዋ ኣዋልድ ኣለዋ እሺ መንእሰያት ከዓ ከባቢ 40 ንኸውን ኣለና ሕጂ ካብ 40 ሰብ ኢና መሪፅና መፂና ዝውድድር ቅያር ከዓ ካብ ክልተን ላዕሊ ክንቂራ ይንኽእልና ምክንያቱ እቶም ደለውና ከም መቋፅር ከም ነፀባፅብ ማለት ሰባብ ድህረ መካ ናይ ግድን ከይፈተኻ ተእትዎ ሰብ ኣሎ ስለ ዝኾነ ሕጂ ንዓና እቶም 11 እኹላት ተፃወቱ ስለፉ ካብኡ ግን ምቕያር ዕድል ስለ ዘየለ ናብ ሪጎለ ማለት ኣብ ጥቃዓት ካቆርብ ተሽግራት ስለ ዘለና ዋሕድ ስለ ዘለዎም ሪጎለ ጥራይና ፅዕር ማለት በቃ እዚ ተዋሂበ የለኹን ብምሎም ደቂ ጋንታ ይኸወፍ የድኸል ምክንያቱ ንሕና ኢና ፅዒርናሉ ኩላትና ብጋንታ ማለት እዩ ተዋሃሂድና ብፍቕሪ ብሓጎስ ከዓ ኣብ ዓወት በፂሕና ማለት ሕጂ ንደቂ ጋንታ ብምልኦም ኣባላት ጋንታ ጋራጅ ፈንቅል ማለት እዩ ንኩሎም የድወፍዩ እዚ ዓወት እዚ ራይ ስምዖን ገብረ ህይወት ካብ ኮርፖሬሽን ዘራእትን ጥሪትን ኤርትራ ኣብ ወንበር ናይ ዝውድድር ኮይነኻ ከካይዶ ፀንሐ እዚ ውድድር ሎሚ ንራብዓይ ግዜ እንዲ ዝካየድ ዘሎ ኣብ ትሕቲ ፅላል ሃገ ባንክ ደመን ማሕበር ወለንታውያን ለገስ ደም ኮይኑ ብዓፈሻ ግን ተን ኣለዋ ዝበሃላ ሚኒስትርታትን ትካላት መንግስትን ዝፃወተኦ ፀወታ እዩ ሓፈሻዊ ዕላሙ ናይዚ ውድድር ብስፖርት ዝተሃንፀ መንእሰይ ምጥራይ ኣብ መንጎ ትካላት ዘሎ ናይ ስራሕ ሽርክነት ምዕባይ ብኡ ጌርካ ከዓ ብሱል መንእሰይ ምጥራይ ማለት እዩ እታ ዝዓበየት ሕጂ ሓዳሽ ከዓ ትረአየና ዘላ ማለት እዩ ኣብ ግራስሩት 16-17 ሰልጢኖም ንማእከል ስልጠና ይኸዱ ብድሕሪኡ ከዓ ተፃወቲ ኣብ ሚኒስትርታትን ኣብ ትካላትን ኢኻ ትረኽቦ ስለዚ ኣብ ዘሎ ሃጓፍ ከዓ ንምምላእ ኢና ከም ኣብነት ከዓ ካብዚ ውድድር ዝወፅአን ንዲቪዥናት ዝኣተዋ ኮርፖሬሽን ዘራእትን ጥሪትን ኤርትራ ኩባንያ ህንፃ ሰባ
بانكن ركبا أريدها كوربوريشن زراعة تريتني إرترا نفس زعبي ديفيجن آتيا سلازي تزولو سبورت ناي كعس أجري زراعينا دخامات كاب خمي بعقمنا نتهوقف موليت علاماتات مالت تي زبزح وصايتاتو تناي باجت اندي زقند ما حنقه حجز زبزح وصايتاتو تنتكالات ينشفنو تكالات كاني كله تمالال يكونن ابغلي تكالات شفنالو يشفنا خا تكالات الله مس فيدريشن طبق متأثر كنقبر بزح حجزاتنا نحتت كسبت حجي تندلي ايرخمنا نجين متنا وحجز وعلو زناي ميدا حجز ناي شلماتات قال حجز قبري بهم جين كقصلاي كلني حفشاوي قال لوطي كاتو خاني مدب حزنا لنا مس مشارخ تاكلات كوميشن باهلن سبورتن زوا ما اكلي هاغراو فيدريشن دي مس متأثر ناي بانك دم مس مقراب اتححزنا سرع باجت هاليو ابقل كالندر نايت فيدريشن تزاتو زبلص مخونه جين كاب صعرخاي ترفنا لنا بتزلنا عقبها نقصلينا بعبي جين تكالات تتصاوتن اب سبورت زلونا الراي عند حريعبين بزح صقم كهلو ايكيني زولو صقم جين رودي كاب كلاتنا صور ايكون ناي باجت حصرت جين الله تي زعبي بده نغور انتي ناي ميدا حصرتن ناي باجتي تزعبي نغورو باجتي እንደገና ምስ ናይ ተካላት ምዃኑ ምስ ስራሕ ምትእሰር ስለዘሎ ኣብ ገለ ተካላት ናይ ስራሕ ጻዕቅ ስለዘሎ ነቲ ስሩዕ ውድድር ብግቡእ ከይከደልካ ቁርብ ጸገም የጋጥም ሎም ዓመት 14 ጋንታታት ነይረን ዓሚ 20 ጋንታታት ነይረናና ተንሽዱሽ ጋንታታት ብስራሕ ምኽንያት ተሪፈን ሕጂ ቁርብ ምስ ላዕለዎት ሓለፍተን ምርድዳ ጌርካ ተካላንደር ተታሒዙ ስሩዕ زي السيل تتصوت بقى جواب زخدوا له من جد المفترجين كن صعروا لنا فدرشن صدقاتين الزوبا مأكل كم قصلتا كوم صنع سلطناتات حجون 10 معلتات كخير صنع مدب مبعتها السلطنات 15 عامات 20 شعات سلطنتك وهاب دحر مصنع مال السنبت بخبز بلا معرك زازيمو እዚ ስልጠና እዚ ኣብ ግብራዊ ስልጠና ኣተኪሩ ዝተዋሃበዩ ብዝኽሪ ሰማዕታት ዝጀመረ መመረቕታ ሰልጠንቲ ሓፂር መብርሂ ብፕሬዝደንት ሃገራዊ ፌደሬሽን ሰደቃ ቴኒስ ኢንጂነር ኣሕመዲን መሐመድ ሓጎስ ድሕሪ ምሃብ ምክትል ፕሬዝደንት ፌደሬሽን ሰደቃ ቴኒስ ኢንጂነር ሄኖክ ገብረትንሳኤ ጸብጻብ ዝነበረ ስልጠና ገሊጹ ኣብቲ መግለጺ ዘየቋርጽ ደገፍ ጨንፈር ስፖርት ዞባ ማእከልን ሃገራዊ ፌደሬሽን ሰደቃ ቴኒስን ዝንኣድ ምንባሩ ድሕሪ ምሕባር ንምትሕባር ካልኣይ ደረጃ ቤት ትምህርቲ ባርካ ድማ ሞጊሶም بتوصخي ترى ولدي أم معبال إذا سبورت نزجبروا وزلوا دقف باسم فدريشن صدقاتين الزبا كلام زجنوم تتصوتي بوجنهم نسنبر السلطنة بعاب فقرن ديسيبلين انتخابات يلومهم عمس أي نزت مزجب زولا جاس بزحير النهارين مقدس علن فقر صدقاتين نمعباين فدريشن كسلطنة لزق البيتا نخوها بو زملكتو أكل تما تخجبروا لتمحتينهم سلطنتي سيرتيفيكيت كابيد بريزيدنت هجروا فدريشن صدقاتين إيرترام إنجينر أحمدين محمد حقوس كمون كابيد وكيل ولدي عطو يكالون تقبلهم شامبيون كعسة سكعت زوبا دبوب مغارجو عالسيوم كاب 15 مسكرم جميرو اب كتما من دفراغ كاير زقنيه شامبيون كعس سكع زوبا دبوب بقدام 10 مسكرم بركز بلو افكارت سبورت اب استرخبلو بوقعي تزازيموم شمونتن استان زوباتاتن 210 سبورتنياتاتن برتي صوتا استخافلون كمون بوتو زوبا زفريو 14 ديانو ان تمرحق كاير زقنيه شامبيون كعس سكع زوبا دبوب كاب 15 مسكرم جميرو اب كلت مدب تمقيلي وردر خكايد صنيحوم اب مزازم معلتي اقديمن قطمن زكيادا كانت دق انستيو دبروان عد قيحن كوينن كلتين كلابات ما صاني بقعت حزن كوان تقربا دبروا كاب غزي ناب غزي اب لعلي عد قيح صبل لحر مبال اموداتا اب لعد قيح 40 كلتن بسرسان شعاتن بمعوات شامبيون كعس سكي دق انستيو زبارو كوينام قصيلو حزبي بهانكو تخصبيو صنح قطم امونغو دك تبعتيو من دفران عد قيحن كوينو كلتين كلابات بلوز قمنان بقعتن حزن قريبن بمكور دانيا ممهر يوناس كحساي كمون تكات دانيا ممهر سعر هايلن ناتمر حستخيد قطم كوين
ኮይኑ ጋንታ ዓዲ ቀይሕ ኣብ መጀመርያ ነቲ ፀወታ ክምርሑ እኳ እንተጀመሩ ጋንታ መንደፈራ ንዝነበሮም ጉድለታት ብምሽፋን ኣብ ልዕሊ ጋንታ ዓዲ ቀይሕ ፀብለል ክብሉ እዮም ተራእዮም በዚ መሰረት ድማ ጋንታ መንደፈራ ኣብ ልዕሊ ጋንታ ዓዲ ቀይሕ ብፀቢብ ውፅኢት 55 ብ54 ብምዕዋት ሻምፒዮን ኩዕሶ ሰኪዔት ዞባ ደቡብ ብምዃን ኣብ ዝግጥም ካብ ጋንታ መንደፈራ ሳምሶም የማነ ሳምባ ንጋንትኡ ኣብ ምውሃድን ምዕዋትን ዘርአዮ ብሉፅ ተራን ከምኡውን ናይ ዓዲ ቀይሕ ስዒድ ሙሳ ንዘርእዮ ዝነበረ ብሉፅ ውልቃዊ ብቕዓት ካብ ተዓዘብቲ ኣድናቆት ረኺቦም ኣብ ቀዳማይ ክሳብ ሳልሳይ ዕውታት ክለባት ንዝነበረ ሽልማት ምስ ንዕዘብ ድማ ካብ ደቂ ኣንስትዮ ቀዳመይቲ ሻምፒዮን ዝኾነት ድባርዋ ተሸላሚት ዓባይ ዋንጫን ወርቂ መዳልያን 10,000 ናቕፋን ካልአይቲ ጋንታ ዓዲ ቀይሕ ብሩር መዳልያን 7,000 ናቕፋን ሳልሰይቲ ጋንታ ሰገነይቲ ነሓስ መዳልያን 5,000 ናቕፋን ተሸሊመን ካብ ደቂ ተባዕትዮ ድማ ቀዳመይቲ ሻምፒዮን ዝኾነት መንደፈራ ተሸላሚት ዓባይ ዋንጫ ወርቂ መዳልያን 10,000 ናቕፋን ካልአይቲ ዓዲ ቀይሕ ብሩር መዳልያን 7,000 ናቕፋን ሳልሰይቲ ደቂ ኣምሓረ ነሓስ መዳልያን 5,000 ናቕፋን ኮይነን ንብሉፃት ኣመዝገብቲ ሸቶ ኣብ ዝተዋሃበ ሽልማት ካብ ደቂ ኣንስትዮ ኮኸብ ዮሃንስ ብ113 ነጥቢ ካብ ደቂ ተባዕትዮ ድማ ስዒድ ሙሳ ብ128 ነጥቢ ክልቲኦም ካብ ዓዲ ቀይሕ ዕውታት ክኾኑ ክኢሎም ንብሉፃት ተፃወቲ ንዝወሃብ ሽልማት ድማ ካብ ደቂ ኣንስትዮ በረኽቲ ኪሮስ ካብ ድባርዋ ካብ ደቂ ተባዕትዮ ድማ ሄርሞን ብርሃነ ካብ ሰንዓፈ ኮይኖም ቀፂሉ ኣብ ዝተኻየደ ውድድር ፍሪሹት ካብ 3 ነጥቢ ካብ ደቂ ኣንስትዮ በረኽቲ ኪሮስ ካብ ድባርዋን ስዒድ ሙሳ ካብ ዓዲ ቀይሕን ዕውታት ክኾኑ ክኢሎም ካብ 15 ሰነ ጀሚሩ ክካየድ ፀንሐ ሻምፒዮን ኩዕሶ እግሪ ንኡዞባ መንደፈራ ትማሊ ሰንበት ብወግዒ ተዛዚሙ ካብ 15 ሰነ ጀሚሩ ክካየድ ፀንሐ ሻምፒዮን ኩዕሶ እግሪ ንኡዞባ መንደፈራ ትማሊ ሰንበት ብወግዒ መጋረጁ ዓፅዩ እቲ ንቀዳማይን ካልኣይ ዲቪዥን ደቂ ተባዕትዮን ደቂ ኣንስትዮን ከምኡውን ግራስሩት ህፃናት ሓቂፉ ዝተኻየደ ግጥም ኮይኑ ኣብቲ ናይ ፍጻመ መዓልቲ ንሻምፒዮን ደቂ ኣንስትዮ ጋንታ ዓዲ ሓረን ዓዲ ባረን ኮይነን ብማዕረ 14 ነጥቢ ሒዘን ግጥመን ኣካይደን ብማዕረ ሓደ ብሓደ ክፋልያን ከለዋ ድማ ጋንታ ዓዲ ሓረ ብዝነበራ ፀብለልታ ሸቶ ተሓጊዛ ሻምፒዮን ኩዕሶ እግሪ ንኡዞባ መንደፈራ ኮይና ቀፂሎም ግጥሞም ዘካየዱ ተፃወቲ ቀዳማይ ዲቪዥን ኮይኖም ጋንታ ዓዲ ሓረ ክልተ ዕድል ንማዕረ ወይ ክትሰዓር ሒዛ ክትኣቱን ከላ ጋንታ ሓድሽ ዓዲ ሻምፒዮን ንምዃን ዓወት ጥራይ ከተመዝግብ ከም ዘለዋ ሓሊና ሜዳ ኣትያ እቲ ፀወታ ድማ ማዕረ ክልተ ብክልተ ብምዛሙ ጋንታ ዓዲ ሓረ ሻምፒዮን ኩዕሶ እግሪ ንኡዞባ መንደፈራ ኮይና በዚ መሰረት ኣብ ቀዳማይ ዲቪዥን ቀዳመይቲ ጋንታ ዓዲ ሓረ ካልአይቲ ጋንታ ሓድሽ ዓዲ ሳልሰይቲ ጋንታ ዓዲ ወግሪ ኣብ ካልኣይ ዲቪዥን ቀዳመይቲ ጋንታ ዓዲ ወግሪ ካልአይቲ ጋንታ ዓዲ ሓረ ሳልሰይቲ ጋንታ ዓዲ ባሪ ካብ ደቂ ኣንስትዮ ቀዳመይቲ ጋንታ ዓዲ ሓረ ካልአይቲ ጋንታ ዓዲ ባሪ ሳልሰይቲ ጋንታ ዓዲ ወግሪ ጎንጎን ዝኽካየድ ዝቐንየ ሻምፒዮን ንዝኽሪ ስፖርታውያን ተባሂሉ ብኣብ ወፃኢ ዝቕመጡ ነባራት ተፃወቲ መንደፈራን ከባቢያን ተመወይሉ ዝተዳለወ ግጥም ኣብ መንጎ 4 ክለባት ጥዕናን ምምሕዳር ከባቢታትን ክካየድ ከሎም ንዝኽሪ ዝተገብረሎም ስፖርተኛታት ስድራ ድማ ካብ 5,000 ናቕፋ ክሳብ 2,500 ናቕፋ ብሓገዝ ተዋሂቦም ኣብቶም ዝተኻየዱ ግጥማት ዕውታት ክለባት ምስ ንዕዘብ ድማ ኣብ ናይ ጥዕና ቀዳመይቲ ጋንታ ሳን ጆርጆ ካልአይቲ ጋንታ ኢዮቤል ካብ ምምሕዳራት ድማ ቀዳመይቲ ጋንታ ሓድሽ ዓዲ ካልአይቲ ጋንታ ዓዲ ወግሪ ኣብ ከተማ ከረን ዝካየድ ዘሎ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ዝሓለፈ ቀዳመ ሰንበት ብግጥማት ኩዕሶ እግርን ኩዕሶ መርበብን ቀፂሉ ተኻይዱ ኣብ ከረን ዝሰላሰል ዘሎ ስፖርታዊ ውድድራት ሓይልታት ምክልኻል ብቀዳምን ሰንበትን ቀፂሉ ነይሮም ብቀዳም ኣብ ሰዓታት ቅድሚ ቀትሪ ብዝነበረ ፀወታ ኩዕሶ እግሪ ደቂ ኣንስትዮ ሓሬናን ዓንበበብን ፈለማ ተጋጢመን ሓሬና ካብ ራህዋ ገብረመድህን ብዘመዝገበታ ሸቶ ክትመርሕን ከላ ዓንበበብ ተፃዋቲት ሓሬና ናብ ዳታ ብዘመዝገበትላ ሸቶ ሓደ ብሓደ ተፋልያ ኣባል ዓንበበብ ሩታ ሙሴ ናይቲ ግጥም ብልፅቲ ተፃዋት ተባሂላ ፀወታ ክንፍን መኸተን ዓብላለ ውፅኢት ክንፊ ተራይዎም እዛ ጋንታ ካብ ናኦሚ ተመስገን 2 ሸቶታት ብመንገዲ ሃናን መሐመድ ድማ ሓንቲ ሸቶ መስጊባ ሰባር ተዓዊታ ተፃዋቲት ክንፊ ሄርሜላ ገዛይ ናይቲ ግጥም ብልፅ ተፃዋት ተፀዊዓ ድሕሪ ቀትሪ ናይ ደቂ ተባዕትዮ ፀወታት ኣብ ዝቐፀለሉ ፈለማ ሰንጥቕን ክንፍን ተጋጢመን ባዶ ባዶ ተዛዚሙ ፀወታ ኣባል ሰንጥቕ ሄርሞን ሲፋኖስ ድማ ብሉፅ ተፃዋታይ ተባሂሉ ፀወታ መኸተን ብዶን 2 ፍጹም ቅላዕ ተራእይዎም ቀዲማ ፍጹም ቅላዕ ዝረኸበት ብዶ ሓላፍነት ናሓላ ውልዳታ ኩብሮም ሰሎሞን ኮብራ እኳ እንተሃበቶ ክጥቀመላ ካለ ንግዳም ስይድዋ መኸተ ግና ድሒራ ንዝረኸበታ ፍጹም ቅላዕ ብመንገዲ ዮሴፍ ፀጋይ መስጊባ ንዕረፍቲ ሓደ ባዶ መሪሓ ወፅያ ኣብ ካልኣይ ብረት ተመዝገበ ሸቶ
በርሊን ባሩ ከዓ መኸተ ሓደ ባሩ ተዓዊታ ኣባላት ሰናይ በረኸት ድማ ብሉ ተጻዋታይ ትግጥም ተባሂሎም ትማል ሰንበት እውን ኣብ ዝነበረ ጸወታ ኩዕሶ እግሪ ጋንታ ደቂ ኣንስትዮ ሳዋን ሸዕላን ተጻዊተን ሳዋ መበል 34 ደቂቕ ብመንገዲ ሶልያና ሚካኤልን ሳንዋይት ኣለምን ብዝረኸበተን ሾታት ኣብ መበል 87 ደቂቕ ብመንገዲ ፍጹም ቅላዕ ካብ ቤተልሔም ኣብርሃም ሓንቲ ሾቶን ዝረኸበት ሸዕላ 2-1 ስዒራታ ሶልያና ሚካኤል ናይ ትግጥም ብል ተጻዋታይ ተጸዊዓ ጸወታ በኒፈርን ሰንጥቀ ኣብ መበል 19 ደቂቕ ብመንገዲ ሓለቓ ኣዳናይት ማሕርን ኣብ መበል 40 ደቂቕ ካብ ብመንገዲ ቅሳነ ፍጹም ዘመዝገበተን ሾታት ንዕረፍቲ 2-0 መሪሓ ወፂያ በኒፈርን ዝተመዝገባ ሾቶን ንምሕዋይ ድሕሪ ዝገበረቶ ጻዕሪ ኣብ መበል 79 ደቂቕ ብመንገዲ ዩስራ ኢብራሂም ውጽኢት ዘጽበበ ሾቶ መዝጊባ ግዜ ብምኻሉ ግና ሰንጠቅ 2-1 ተዓዊታ ቀዳሚት ሾቶ ዘመዝገበ ዳናይት ማሕረኻ ብልት ተጻዋት ናይ ትግጥም ተጸዊዓ እዚ ከምዚ ኢሉ እንከሎ ብቐዳም ኣብ ዝነበረ ጸወታት ኣብ ደቂ ኣንስትዮ መኸተን ሽዑላ ሓሪና ንዓንበበ ብተመሳሳሊ 2-0 ክስዕረን እንከላ ብወገን ደቂ ተባዕትዮ መኸተን ንስሪ ሓሪና ንሰንጠቕ 3-0 ረቲዐነን ሰንበት ኣብ ዝነበረ ጸወታ ኣብ ናይ ደቂ ኣንስትዮ ብድሆን ንስሪ ክንፊ ንሰንጠቕ ብላቢላ 2-1 እንክስዕረአን ኣብ ናይ ደቂ ተባዕትዮ ክንፊ ንሽዑላ ዓንበበ ብንብድሆ ብተመሳሳሊ 3-0 ሰኒፈነን ስፖርታዊ ግጥማት ሓይልታት ምክልኻል ጽባሕ ሰሉስ ብክልቲኡ ዓውዲ ክቅጽል ምዃኑ እውን ወኪል ጨንፈር ዜና መኮንን ሓበሬታን ጎስጓስን ሚኒስትር ምክልኻል ካብ ከረን ሓቢሮም ግጥማት ፕሪምየር ሊግ እንግሊዝ በ5 ሰሙን ግጥማቱ ኣብ ዝቐጽለሉ ልዑል ግምት ተገብረሉ ግጥም ማንቸስተር ሲቲ ኣንጻር ኣርሰናል ብማዕረ ውጽኢት ተዛዚሙ እምበኣር ዝኸበርኩም ተኸታተልቲ ናይ ሎም ሰሙን ትሕዝቶና ኣብዚ ዛዚምናሉና ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ